ስለቲ ዝሃብካኒ ግዜ፣ ስለቲ ዝሃብካኒ ክብሪ ፈለማ ብልቢ የመስግነካ። እንቋዕ ደሓን መጻኻ። ሜሮን ሽሮ ሳጉ፣ ሽሮ ሕጂ ክልተ ነገር እያ፣ ውዕይትን ጥዕምትን እያ። ሕጂ ሜሮን ኣክቲቭነት ኣለዎ፣ ጥዑም እዩ። ከምታ ሳጉ ኣክቲቭ ኢኻ። ኣነ እዛ ውዑይ ዝብል ስነ ሓሳብ ኣይቅበላን እንዴ። ናቱ ኣክቲቭ እዩ ሜሮን። ጥዑም ኢኻ ከምታ ሽሮ ጥዕምቲ ዝኾነት። ልዕሊ ኩሉ ናይ ሜሪ ኣብ ልዕሊ ሙቪ ወይ ከዓ ኣብ ልዕሊ ስራሓቱ ዘለዎ ፃዕሪ እንታይ እዩ? ክፈልጥ ደሊ እዩ። ከምቲ ኣቐዲመ ክብሎ ዝፀናሕኩ ክፈልጥ ብጣዕሚ ይደሊ፣ ይፍትሽ እዩ። ኢቭን ኣብ ተራ ምዝንጋዕ፣ ኣብ ካልእ ናይ ካልእ ኣገባብ ምዝንጋዕ ከለና ብዛዕባ ሞያ እዩ ዘዕልል፣ ብዛዕባ እቲ ስርሑ እዩ ዝሓትት። ድሕሪ ዝኾነ ነገር ንእሽተይ ብቴክኖሎጂ ሳይድ ይኹን ብኦራል ሳይድ ይኹን ካብ ዓበይቲ ሰባት ድሕሪ ኣብ ጥቓና መፂኦም፣ ዋላ ገለ ምሁራን ሰባት ኣብ ጥቓና እንድሕሪ መፂኦም ብዛዕባ ሞዩ ኣገዳሲ ዝበሎ ነገር ካብ ምሕታት ድሕር ኣይብልን። ይምዝግብ እዩ፣ ይሓትት እዩ፣ ፕሬዠር ኣለዎ፣ ከምዚ ሓይሊ ኣለዎ፣ ቅልጣፈ ኣለዎ።